ሓዎም ንዶክተር ደብረጽዮን ገብረሚካኤል ዝኾኑ ሰርጸ ገብረሚካኤል ዝበሃሉ ኣብ ሪፈራል ሆስፒታል ዓይደር። ሕዚ ገጢሙና ዘሎ ናይ መንግስት ስርዓት ኣልበኛ እዩ። እቲ መጥቃዕቲ ከኣ ነዚ እውን ለኪምዎ ነይሩ ማለት እዩ። ድሕሪ መን እዩ እቲ ደርፊ እዚ ተደሪፉ? ገምት። ኣብዚ ኣለካ ኮሜንት ማለት እዩ። ሓንቲ ነይራ ዓርከይ ድብላ። ሕጂ እንዳሓደርኩም ትፈኽሱ ፈኮስቲ። ዋይ ኣነ ወዲ ኣይተኸ ከምዚ ኮይና ማለት እዩ። ንኺድ እስኪ እንዳበልኩ ናብ ናይ ሎማዓንቲ መደብ ቅድሚ ምስጋረይ ሓድሽ መደብ ሒዘልኩም መፅየ ኣለኹ። ሽደን እበሃል፣ ኣብ ሽደን ሪኣክትስ ዋን ትረኽቡኒ ማለት እዩ። ክቡራትን ፍትዋትን ተኸታተልቲ እንኳዕ ደሓን መጻኹም። ሓደሽቲ እንድሕር ደኣ ኮይንኩም ሳብስክራይብ ምግባርኩም ኣይትረስዑ። ነባራት ተኾይንኩም ድማ ዝተለመደ ሃናጺ ሪኡ። ንቐልዲ ክኾነና ሎማዓንቲ በዚ ህፃን ቆልዓ ኣተባብዕ ኣቢልናዮ ክንሰግር ኢና ማለት እዩ። ንዓየ እስከ ድረፈለይ ዝተባህለ። እታ ንዓየ ትብል ድረፈለይ ሕጂ ሓግዞም። እቲ ክራር ባዕሉ ድዩ ዝሃርሞ ዘሎ ወይስ ካሊእ ሰብ እዩ ሒዙሉ ዘሎ? ኣነ ብጣዕሚ እየ ተመሲጠሉ። እቲ ኣገራርፋ ናይቲ ክራር ጥራሕ ኣይኮነን፣ ዋላ ከምዚ ስልጡን ደራፋይ እዩ ሒዝዎ ዘሎ። ቀጻሊ ዝመጽእ ትውልዲ ልዕሌና ከም ዝኾነ ዝሕብር ኣንፈት እኮ እዩ። ንዓይ፣ ንዓይ፣ ትፈልጥኒ ዶ ንዓይ? ንዓይ፣ ንዓይ፣ ትፈልጥኒ ዶ ንዓይ? ንዓይ፣ ንዓይ፣ ትፈልጥኒ ዶ ባባይ? ማይ ጋድ፣ ማይ ጋድ እዩ ዘብል፣ እዚ ካሊእ ነገር ኣየብልን ማለት እዩ። ብጣዕሚ እየ ተገሪመልካ፣ የዕቢኻ ካብ ምባል እሞ እንታይ ኢና ክንብል? ብጣዕሚ ዝገርም ህፃን እዩ ማለት እዩ። ፍሉይ ክእለት ኣለዎ። ኣነ በይነይ ድዩ ናይ ገጠር መርዓ ክርኢ ከለኹ ልቐንእ ደስ ክብል? ከምዚ ዓይነት ባህሊ ክርኢ ከለኹ ብጣዕሚ እየ ዝሕጎስ። ባህልና ዋላ ኣነ እየ ዝቐንእ ማለት እዩ። ብፍላይ ከኣ ኣብዚ ዘሎ ከበሮ ይጥዓምካ ኣይጥዓምካ ብዘየገድስ ሓደ ክልተ ዋንጫ ስዋ ገለገለ እንድሕር ደኣ ድርብ ኣቢልካ ማለት እዩ። ሲሪየስሊ እየ ዘውግዕ ዘለኹ። ከምዚ ዓይነት ባህሊ ክነተባብዕ እንድሕር ደኣ ኮይና ንዒቕናዮ ገዲፍናዮ ንኸይድ ኣይኮነን። ካልኦት ሰባት ነቲ ባህልና ይሃድንዎ እዮም ማለት እዩ። ንሕና ግን ምሁር ድዩ ተመራማሪ ወይስ መርከበኛ ሰጋር ባሕሪ? ፓይሎት ዶ ይኾን ብሰማይ በራሪ ኢሉ ዝገለጾ? መርዓ ከምዚ ጌርካ ተተመርዓኻ እዩ። ከመይ ጌርካ ዲኻ ተመርዒኻ ከይትብሉ የቕንአኒ እዩ ብትኽክል ናይ ገጠር መርዓ። ይብለካ እንደ ኣለኹ፣ እዚ ማን ዘርኡ ገብረ ሊባኖስ ሓው ክኾን ኣሎ። እስኪ ቀሺ። ክፈጥን ግን ተሃዋኺ በቲ ሓደ ወገን ቀስ። ሓራይ ኣብዛ ለም ቅነ ማለት እዩ፣ ኤደን ከሰተ እንኳዕ ደሓን መጻኺ በልዋ ማለት እዩ። ቅድሚ ክልተ መዓልቲ ኣቢላ ማለት እዩ ይኸውን፣ ኣረ ቀኒያ እያ። ኣብዚ ሰሙን እዚ በራሕ፣ ኣንታ በራሕ ወዲ ኢላ ማለት እዩ። ጭሕሚ ንዘለናን ጸጉሪ ንዘለናን ዘግ ዘብል ደርፊ ደሪፋ እያ ማለት እዩ። ግን ኤደን ከሰተ ርእይቶ ርእየለይ ሲኢካ። 2025 ናይ በረሓት ዘመን ትኹን። ኣሜን ጎይታይ፣ ጋብር ጎይታይ ኢሉ ማለት እዩ። ኣታ እቲ ቀደም ስለ ኣፍሮ እዩ ዝድረፍ ዝነበረ። እዎ፣ ጎተና ሳዕሪ፣ ጎተና ህድሞ ይበሃል ነበረ ማለት እዩ። ዋ፣ ሓቃ ማለት እዩ። ድሕሪ መን እዩ እቲ ደርፊ እዚ ተደሪፉ? ገምት። ኣብዚ ኣለካ ኮሜንት ማለት እዩ። ባልታዛር ኣቦ ነጻነት በረሓት። ቆቢዕ ምግባር በሉ ግደፍዎ፣ ፈጨጭ በሉ በረሓተይ ድሕረ ደጊመ። እዚ ኣታ በራሕ ወዲ። ገራሚ ስራሕ እዩ ማለት እዩ። ኤደን ከሰተ ብፍሉይ ማለት እዩ። ሜካፕ ኣርቲስታት፣ ኣብኡ ዘለኹም ኮሪዮግራፈራት፣ እንታይ ዝበሃል ማለት እዩ፣ ሰሪሕኩም ዘለኹም ከ ኤቭሪቲንግ ማለት እዩ፣ ዝወፀ የብሉን። ካብ ሜካፑ ጀሚሩ፣ ካብ ኣሰራርሕኡ፣ ኣከዳድንኡ፣ ገለገሊኡ፣ በቃ ሞደርን ክሊፕ እዩ። ብጣዕሚ ደስ በሃሊ ክሊፕ። ተዘናግዑ ንስኻትኩም ከኣ። እሞ በረሓት እንኳዕ ሓጎሰኩም፣ እንኳዕ ሓጎሰና። ንንበርሕ ቀጺልና ማለት እዩ። እስኪ ፍልይቲ ሓሶት እያ እዚኣ ድማ እስኪ። ዝሓሰዋልካ ወይ ዝሓሰወትልካ ጓል ተላ እስከ ዕለኒ። እታ ጓል መን እያ ገለ ዶ ይኾነሲ? ሓደ ግዜስ ዘጋጠመካ። ሓንቲ ነይራ ዓርከይ ድብላ። ሕጂ ተደጋጋሚ ቴሌፎን ገለ ክድወላ እሰምዕ ነይረ። ሕጂ ሓደ ግዜ እንዳሓለፈት እንኮላ ምስቲ ወዲ ይረኽባ እሞ፣ ጸዊዐስ፣ "እዚ ወዲ ደኣ ኣበይ ትፈልጥዮ? እንታይኪ?" ኢለ ሓቲተያ። "እዚ ወድስ ወዲ ሓትነይ" ኢላትኒ። እቲ ወዲ ግን ንዓይ ወዲ ሓትነይ። ንዓኻ ወዲ ሓትና? ኦ፣ ንዓይ ወዲ ሓትነይ። ኣይ፣ ተስሕቕ። በቃ እዚኣ ተስሕቕ እያ። ስሒቕናልካ ኣለና፣ ሓንሺሽናልካ ኣለና። ናይ ብሓቂ ተስሕቕ እያ። ተወደ ኣጋጣሚ ኮይኑ። ከምኡ እኮ እዩ። ተምሃራይ ነይሩ፣ ተመሳሳሊት ቀልዲ እያ። ከምኡ እዛ መምህር ማለት እዩ። ኣቦኻ ኣምፂላቶ፣ ሕጂ ከዓ ቀደም ትፈልጥዎ ከም ዝገብራ፣ ኩሉ ሰብ ዝገበራ ነገር እዩ ገይሩ። እቲ ቆልዓ ድማ ከይዱ ኣብ መንገዲ ዝረኸቦ ሰብ፣ "በጃኻ መምህር ከምዚ ኢላትኒ" ኢሉ፣ ምእንታን ወለዱ ከይኩርይዎ ሒዙ መፂኡ። "እንታይ ከ እዩ እዚ? መን እዩ?" ኢላ መምህርና ኸ፣ "እዚ ሓወይ" ኢልዋ ገለ። ግን ኣጋጣሚ ኮይኑ ነታ መምህር ሓዋ እዩ ነይሩ። ኣሶ እቲ ቀልዲ ሪሌት ይገብር እዩ። ኩላህናስ ዝሓለፍናዮ ታሪኽ ወይ ከዓ ህይወት እዩ። እስከ ግርም። ሕጂ ንዓኻስ እውይ ኣነ እዚኣ ድገበረት ጓል። እሺ፣ ኣበባሲ ኣምላኽ እቲ መልሓሳ ተዓዚቡ ጸጉሪ ርእሳ ካብ እዝና ምውራድ ክትሕይል ኮርጫጭ። እስኪ። ሰበይቲ ከዓ ኣኽብድ ኣቢልካ ምፅዓን ካላ ተኽብረካ። ደናቁር ሓበሻ ወዳት ኣበይ ደኹም ክርደእኩም ንባዕልኹም ከም ቆርበት ክንዳሓደርኩም ትፈኽሱ ፈኮስቲ ወዳ። ወይ ኣነ ወዳ ኣይተኸ ከምዚ ኮይና ማለት እዩ። ዝኹለይ ክንክን፣ ዝኹለይ ሓልዮት ጸርፊ እዩ። ህያበይ ትጸርፈነኒ፣ ኣነ ርግጸኛ እየ። እስኪ፣ ኣረ በስመ ኣብ። ቀጽሊ፣ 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 ዋ። ሓበሻ እኮ ፎኪስ እኮ እዩ። ከም ቆርበት እንዳፈኾስካ ትሓድር። ርዝን በል ይንዓል ውሸክ። ይንዓል በጣጢሰክ። መጀመርታ ርግእ በል እስኪ፣ ወዲ ምሰል እስኪ፣ ነቦኻ ምሰል እስኪ። ኣቦታትኩም ቀደም ቀስቂስካ ኻ ታዛርቦም። ከምዚ ጌርካ ነቕኒቕካ ኻ ታዛርቦም። ኣቦታትኩም ርጉኣትን መስተውዐልትን እዮም። ናይ ሕጂ ኸ መሽረፈት ሓመድ ብልዑ። ገጽኩም ትርሓቅ። እስኻትኩም ሕስቡ ንዒቅና፣ ሓበሻ ንዒቅና፣ ኣቡቺ፣ ንዕቃካ ወ። ንዕቃካ እንታይ ድኻ፣ እንታይ ድኽበርካ ኣለካ? ገበል ጻዕዳ ሓው ተስፋይ። ኣታ በል እዚኣስ ከባቢ ነብሪ ወሊዳ፣ ከባቢ ነብሪ ወሊዳ ሰብ ርአ በል እዚኣ። ሕጂ ነዚኣ ተመሪዕኻ ትሓድር ዘለኻ ወይለኻ፣ ወይለኻ፣ ወይለኹ። ሰብኣይማ እንታይ ገይሩ መሲልኩም? ቀደም ጽምዲ ብዕራይ ተለቂሑ ወሲዱ፣ ድሓር መሸምቦባ ዘሎ እንዳሓረሰ እንተሎ ብጣዕሚ ከቢድ መሸምቦ መጺኡ። ድሓር ሱቕ ኢሉ እንዳረኣዮም ነዞም ኣውዕር ተጸጊዑ ኣብዛ እግሪ ጽላል ናብ ገደል ይኹ። ኣብየት፣ ኣብየት ሽማግለ ዓዲ ትረኽብዎ ጽባሕ። ሽማግለ ዓዲ ተለቂሑ ይወሲድዎም። ንሽማግለ ይጸግሞም። ከምዚኣ ዝበለት ተመርዓኹም ወይለኹም እምበር ኣነሰ ዝወሰደኪ ይፈትሓኪ እዩ። ወይለኺ ዝወለደኪ ድዩ? ሓራይ እዚ መን እዩ? ኩላህና ንፈልጦ ኢና። ኣቦ ንጉስ፣ ኣቦ ሰላም እዩ። ንጉስ ሰላም። ዲሽታ ጊነይ ዝብል ሙዚቃ ዘይሳዕስዕ የለን። ዓለም ብዓለማ ናይ ሰላም ሰብ። ንሰላምሲ ዝተዛረበ ሰብ ኢሎምስ ሸሊሞ። እንታ ኮይኑ ዘይግብኦ ይግብኦን ፈረቓ ኢልና ንሕና ማለት እዩ። ተሓጒስና ኣሎ ኸዓ ኣብጽሕዎ ንገርዎ ማለት እዩ። እንኳዕ ደስ በለካ ኣዳም ሓወይ። ኣዳም ወንድሜ እዩ ዝብል ንሱ ማለት እዩ። ኣዳም ሓወይ እንኳዕ ደስ በላ፣ ደስ ኢሉና እዩ ስለ ዝተሸለምካ። ምኽንያቱ ሰብ እንድሕር ደኣ ሓንቲ ግዘ ብህይወቱ ጽብቕቲ ስራሕ ሰሪሑ እሞ እታ ጽብቕ እንዳሸለመቶ ትኸይድ ረእይዎ ማለት እዩ። ሰብ ሕማቕ እንተሰሪሑ እንዳሓደረ እዩ ዝፍኩስ፣ እዚ ኸዓ እንዳሓደረ እዩ። ኣመጻጽኣ ኣሎ። እቲ መንገዲ ክልቲኡ በቦይኑ እታ ወዲ ንቓሕ ይብለካ። ኣነ እስኪ መዓዝ ንሱ ጥራሕ ማለት እቲ ኒሻን ከምዚ እንዲ ተቐቢሉ ኣቦ ትሕትና ናይ ብሓቂ ማለት እዩ። ረእይዎ ብጣዕሚ ደስ በሃሊ እዩ ማለት እዩ። እስኪ ኩላኹም ኣድሩኻ ካብ ኮፍ ዝበልኩሞ ተሲእኹም። Between brothers and sisters, between our country. Congratulations. Congratulations, thank you ማለት ኣዳም ሓውና፣ thank you, thank you። ፈቲናካ ኣለና ማለት ፈቲናካ። ካሊእ ተወሳኺ ተሸላሚ ኣብ ጎኑ ዝነበረት እዩ። እዚኣ ኩላኹም ትፈልጥዎ ሓፍትና ማለት እዩ። በረከት ገበሬዋት ብሕርሻ ደቂ ኣንስትዮ ጓል ኣንስተይቲ እያ እዚኣ። ብኣካል ረኺበያ ይፈልጥ፣ ብኣካል ኣብዚ እዩ ይረኽ ግዘ። ጓል ኣንስተይቲ ኮይና ናይ ሕርሻ፣ ንሕርሻ ዘለዋ ክእለት፣ ንሕርሻ ዘለዋ ብቕዓት፣ ዓቕሚ ማለት እዩ ኣጥርያ። ከም ጓል ኣንስተይቲ ኣነ እኮ ጓል እየ በለት። ፈቆዶ በረኻ ወፂኣ ነዲስ ኣበባ ዘሎ ኮሚደረ ገለገለ ዘሎ ማለት እዩ ትምግቦ ዘላ። እዚኣ ክትሽለም ኣለዋ ዶ? ክትሽለምን ፈረቓን ቀዳመይቲ ከዓ ወፂኣ። እቲ ደስ ዝብለካ ነገር ግን ማለት እዩ፣ ኣብ ናይ ኣሉላ ኣባ ነጋ ዓዲ ከይደ ኣብ ተንቤን ማለት በረኻ ቤት ትምህርቲ ክሰርሕ እየ ኢላትና። ዌልካም፣ እንኳዕ ብደሓና መጻኺ፣ ቤት ትምህርቲ ክሃንጸልኩም እየ ኢላትና። ሰይ፣ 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 ከምዚ እኮ ዝደሊ። እሺ፣ ሓራይ። መውቃዕትን መጭወይትን ተምሃሮ ጠጠው ይበል። ሕዚ ናይ መንግስቲ ስርዓት ኣልበኝነት ጨኒቑና ኣሎ ይብለና ኣሎ። እስኪ። መዓልቲ ኣብ መቐለ ዩኒቨርሲቲ ዝተፈጸመ ዘይህጋዊ ስራሕ እኒኦ፣ መውቃዕቲ እኒኦ፣ ብቪድዮ ዝተደገፈ ስለ ዝኾነ ኩሉ ሰብ ኣብዝሓ ሰብ ሚድያ ክከታተል ዝኽእል፣ ብፍላይ ማህበራዊ ሚድያ ክከታተል ዝኽእል ሰብ ዝተከታተሎ ጉዳይ እዩ። ሕዚ ገጢሙና ዘሎ ናይ መንግስት ስርዓት ኣልበኛ እዩ። ህዝቢ ጨዋ ኮይኑስ መንግስት እዩ ስርዓት ኣልበኛ ኮይኑ ኣጸጊሙና ዘሎ። እዚ ክንቃለሶ ይግበአና እዩ ኢና ንብል ዘለና። ተሰሪቖም፣ ባጀቶም ተሰሪቑ፣ ንምንታይ ንጠሚ ኣለና፣ ንምንታይ ባጀትና ብኣግባቡ ኣይመሓደርን ስለ ዝበሉ ኣብ ልዕሊኡ መውቃዕቲ ተገይሩሎም ማለት እዩ። ዝተጨወዩ እውን ኣለዉ ይበሃል ኣሎ። እዚ እውን ብኣግባቡ ክረአ ክፍተሽ ኣለዎ። ረእይዎ ዝሕዝን ማለት እዩ። መፍትሒ ሃቡና ኢሎም ንዝኸዱ ሰብ ሓደ ምብላዕኻ ግን ኣይኮነን እዩ። ንዕኦም ብደዎም በሊዖሞም። እቲ ብደዎም በሊዖሞም ምግቢ እኮ እዩ ዘየብሎም። ትሰምዑ ኣለኹ ዲኹም? ናይ ዩኒቨርሲቲ ተምሃሮ እንዲዮም ማለት እዩ። ምግብስ ይግባኣና እዩ ኢሎም። እቲ ፀብሒስ ተባላሽዩና እዩ ኢሎም። ንሱ ግን ጥራሕ እዩ። መውቃዕቲ ተወሲኽዎም፣ ማእሰርቲ ተወሲኽዎም፣ መጭወይቲ እውን። ከምዚ ዝገብር ዘሎ መን እዩ? መንግስቲ። ዋዚ ዶ መንግስቲ? እዚ እኮ ሽፍታ እኮ እዩ ዘሎ። እቲ ሽፍታ እዩ ዝበሃል። ንምንታይ ትፈርሕ ንስኻ ኸ መንግስቲ? መንግስቲ ዝብል ማለት እኮ ኣብ መሪሕነት ዝርከብ ሬጉሌት ዝገብር ስርዓትን ኦርደርን ዘትሕዝ ማለት እዩ። እዚ ሽፍታ፣ ሽፍታ ግን ድማ መን እዩ ከምዚ ዝገብር ዘሎ ተዛረቡ። ሽሙ ንገሩና። ንሕና እውን ክንሕግዝ እንተኾይና ሲ መንግስቲ፣ መን እዩ መንግስቲ? ግዝያዊ ምምሕዳር፣ እቲ ዝነበረ ውድብ፣ መን እዮም ከምዚ ዝገብሩ ዘሎ? ንምንታይ ዕላማ ኸ እዩ ነቲ ተምሃራይ? እዚ እኮ ትማሊ ተጋዳላይ፣ ሎሚ ተምሃራይ ኮይኑ ንዓድስ ለውጢ ከምጽእ እየ ኢሉ እዩ እምበር እሞ ድሕሪ ቃልሲ ደኣ ወዲ 30 ኮይኑ ትምህርቲ ደስ ኢልዎ መስለኩም? እሞ እዚኣ ዩኒቨርሲቲ ተባህለት እዚኣ እያ። ሓራይ ዓብዪ ሓዎም ንዶክተር ደብረጽዮን ገብረሚካኤል ዝኾኑ ሰርጸ ገብረሚካኤል ዝበሃሉ ኣብ ሪፈራል ሆስፒታል ዓይደር ክከታተሉ ጸኒሑ። 17 ታህሳስ 2000 ዓመተ ምህረት ብዝሓደሮም ሕማም ዓሪፎም። እዚ ንሪኦ ዘለና ዜና ፈረስት ፖስት ዝተባህለ ዝጸሓፎ ማለት እዩ። ናይ ውድብ ጥዕና ዓለም ወርልድ ሄልዝ ኦርጋናይዜሽን ቺፍ ማለት እዩ፣ ወይ ከዓ መራሒ ቴድሮስ ማለት እዩ። ንሕንጢጥ ኣምሊጡ ዝብለና ዘሎ narrowly escapes deadly Israel strike at Yemen Sana'a airport that killed six፣ ሽዱሽተ ሰብ ዝቐተለ ሓደጋ እዩ ነይሩ ማለት እዩ። ኣብ ልዕሊኦም፣ ኣብ ልዕሊ የመን እስራኤል ዝተገብረ መጥቃዕቲ እዩ። እቲ መጥቃዕቲ ከዓ ነዚ እውን ለኪምዎ ነይሩ ማለት እዩ። ስለዚ ንሕንጢጥ እዩ ኣምሊጡ ዘሎ ካብ ጉዳይ እዩ ዝብለና ዘሎ ማለት እዩ። ካሊእ ቀጺሉ እቲ ጉዳይ እንታይ እዩ ማለት እዩ? ናይ UN ናይ ሓገዝ ሰባት ነይሮም ኣብኡ ማለት እዩ፣ ተታሓዙ ንዓቶም ነፃ ንምውፃእ ማለት እዩ ዝግበር ዝነበረ ማለት መሳርሕቶ ማለት እዩ፣ ኮሊግ ዝበሃሉ ንሳቶም ነፃ ንምውፃእ እዩ ማለት እዩ። ክዓርፍ እንተሎ ኣጋጣሚ ኮይኑ እዩ ተፈፂሙ ማለት እዩ። ስለዚ እንተወሓደ ሽዱሽተ ቆሲሎም ኣለዉ። ብብዙሕ ቁፅሪ ዝቁፀሩ ሰባት ከዓ ማለት እዩ ተቐቲሎም ወይ ከዓ ሓደጋ በፂሕዎም ኣሎ እዩ ዝብለና ዘሎ እቲ ፈረስት ፖስት ዝተባህለ ናይ መርበብ ሓበሬታ ወይ ከዓ ዌብሳይት ማለት እዩ። ንምንታይ ኢኹም ከምዚ ጌርኩም ተባሂሉ ምስ ተሓተተ ማለት እዩ፣ እቲ ናይ እስራኤል ጉዳይ ከዓ ዝመለሶ ሓደ መልሲ እዩ። ንሱ ከዓ እንታይ እዩ ዝብል? ንሕና ናይ ኢራን ወይ ከዓ ዝደፋዓትሉ ወይ ከዓ ኣፅዋት ዘለዎ ቦታታት ኢና ታርጌት ኢና ንገብር ዘለና ናይ ሚሊተሪ ገለገለ ዝብል ብኦም ሸፊኖሞ ዘለዉ። ክሳብ ሕጂ ዛጊድ በቃ ንምንታይ ከምዚ ገይሮም ኣብ ኩሉ ጀምላ መጥቃዕቲ ከም ዘብፅሑ ኣይተፈልጥን ማለት። እቲ ጉዳይ ግን እዚ ነይሩ። ሶ ናይ ሎማዓንቲ ቪድዮ ከም ዝረኣኹሞ እዩ ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ሕፅር ዝበለ ምጥን ዝበለ ሓባርን ኢንፎርማቲቭ ዝኾነ ኮንተንት። እንተሰሓቕኩም ፅቡቕ፣ እንተሰማዕኩም ፅቡቕ። ስለዚ ሳብስክራይብ ምግባር ኣይትረስዑ። በሊዕኻ ምምራቕ ባህሊ ወለድና እንዶ ልዋም ቅነ ክኾነልኩም ይምነ። ምሳኹም ዝፀናሕኹ ሽደን እየ ካብ ሽደን ሪኣክትስ ዋን። ሰናይ ቅነ፣ ርሑስ ሓዱሽ ዓመት። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።